راديو إرنا راديو إرنا كاب كتما باريس محلالف لإرتوان غازت إنياتا زدالو نتا راديو آمان الجرماية سلام أب كل خرنات عالم تركبو زخبركم سمعتي ريرنا لومي ربع 10 سنة كلتشان 10 جعتنيو ناي ساعت زي سمنوين مدبات عالم كميالون تطعمون مزينا توهيدو كغربيو سناي مكتال سلمات نوبل زتعوته نيجيرياوي ولا شوينكا زركبوم 200 درستن غازيطنياتاتن ناب بريزيدنت إيسياس ناي طرعن دبدابي ليهم أمريكا فليام مخاريب قداي سودان مزيزا كينيا من الصومال زواسنا دوبات عزيا راديو إرنا ناب زرزر الزينا مسن سجر أبشحن شعتميت 86 بسنة صحف سلمات نوبل استعوته نيجيرياوي دراسي ولا شوين كازركبهم 200 درستي غازيت أنياتاتن تتابعت 7 مسلاتن ناب بريزيدنت إيسياس أفورقي نايتر عن دبدابي ليهم أتم مبزحتهم زيكاتات هاجرات أفريقيا زخون صحفتي غازيطنياتاتن تطابقت 7 مسلاتن أبتينا بريزيدنت إيسياس زلاخو دبدابي حزب إرترا ناب السدت أبزحو زلو أوان نزحلفو زلو مسجدل أبغونو كم زلو بمرقات أب كالوت هاجرات زهجرون تمساسال تسقم سلزلو نمفتحو بمنفس حدنت حزبات أفريقيا تحقاقيزوم كسرحو تصويعهم مس إثيوبيا استجمر ركبن هيبو زلو تسفان زلوم دقف بمقلاز جمرو زوم صحفتي غازيطنياتاتن تطابق 7 مسلاتن بعصوتن نسلتن هاجر تفلت إرترا لو تتاتم مرأي دونجيا كم زلا أزغاغيروم إرترا بدرجة هاجور تراي زيكونه بدرجة علمون نابزل على كبرن مسققارة بحدنت كسرحو زلوم قربنتون الرقاقيتهم نساتهم أب دبدابيهم بفلو يزتكورلو أب كونتات نايتهم أب إرترا دحر مأسارهم نحيالو عمتات دايوم تأفي زلو غازيطنياتات سلازة تحساسبهم مخانو آنتيروم أب موداتا بريزيدنت إيسياس نوكلتن أيز دبدابيت صحفو زيكاتات هاجرات أفريقيا ناب إرترا كبتصحو كعدمن أبز قدايزي كزراربون كفقدلهم زلوم تسفاون أمبيروم أمريكان أمباسادر دونالد بوث كم فوليام مخاري أب قداي سودان كوينو خجلجل كم زمززتو تجلسو اتيا قدمو فوليلو أخ أمريكا أب قداي سودان دوب سودان كوين زجلجلة دبلوماسية كونتا السودان حدقنيا أنفت حيزولو أبزلو وانيو فوليام مخار خوينو ترق حيزولو أمريكا بقداي سودان فوليام مخار كتمزز دليتلو مخنيات لعلي 7 زخونو أبالات بايتو تهاجر أبلعلو وتهدراو بايتو سودان تغطيه كجبر دحر متلابوم يوم بزي كازي صحف قدايات أفريقيا أب منيسر قدايات واتس أمريكا تيبور ناجي بزعبه اللو كونتا السودان نمزرب ناب كارتوم كم رحيو حبرت أفريقيا وتهدراو بايتو سودان سلطانو ناب سبيلاو منغستي كساب زسقاقر نسودان كاب أبالنتو كقللان كلو أمريكا ونتو ساني دقفا هيباتو ليا كاب جزا حزبون محبرسب عالمن تقاومو قطيمو زلو تهدراو بايتو سودان كاب قبطي سعود عرب حبرات إماراتن إيرتران تراي دقف رخيبو كم زلو يزقلت أزي كم زيلن كالو حزب سودان أنصارتو تهدراو قجل زقنع تقاوموتاتن زجمرو سرح دوناي مبالن تكالات ناي معصاون أدمان كقصلو مقانو زيتفلالي وغنات تهاجر ملكيتهم اتو تهدراو قجل نمحبراو مراخبيتاتن إنترنتن بمسنغال حزبي كيسمر يسرح كوانتلو حزب سودان فتيرو بزلو حيال ودابه أتوجل سلطانون أبسبيلاو منغستي كساب زسقاقر تقاوموتاتو كغصل مقانو يرقاقص كينيا من الصومال زواسنا دوبات كم زعصو تافليطا أتي تعصي زلو دوبات ناب كلتين هاجرات زواسن كلماي زقربه زوبالاوميو كينيا من الصومال زواسنا دوبات زعصو تلو مقنيات مستي أبل عليا الشباب تكايدو سرحيتات زتحز ناي ጸጥታ ጉዳይ مخانيات ገለጸ በዚህ ኬንያ ወሲዳቶ ዘላ ስጉምቲ ምንቀሰቃስ ካብናብን ኣብ ዶባት ዝነብሩ ዜጋታት ክልቲያን ሃገራት ይኹን ንግዲ ደው ይልሎ መርበብ ሓበሬታ ዴይሊ ኔሽን ንኣዛዚ ፖሊስ ዘባላሙ ሙቻንጊ ኪዮይ በመጥቃስ ኣብ ዘቕረቦ ዜና እቲ ዶባት ንፍሉይ ሓይልታት ጸጥታን ተዘይኮይኑ ንኻልእ ዕፁ ከም ዘሎ ኣረጋጊጹ ኬንያ ኣቀዲማውን ካብን ናብን ናይሮብን ሞቃዲሾን ዝካየድ ቀጥታዊ ናይ መጓዓዝያ በረራታት ደው ከም ዘበለት ይዝከር ብዘይካ ዝተሃገር ምስ ኬንያ ዘዋስና ዶባት ናይ ምሕጻር መስርሕ ተቐጽሎ ከም ዘላ ይፍለጥ بقداي واننت سفيح كلماين ጸጥታን ኣብ መንጎ ኬንያን ሶማልን ተፈጢሩ ዘሎ ምስሓብ ንምሽምጋል ቀዳማይ ሚኒስተር ኢትዮጵያ አብይ አህመድ ዝወሰዶ ተበግሶ ከም ዘይተዓወተ ኣብ እዋኑ ተገሊጽዩ ኣብ መንጎ ኤርትራን ኢትዮጵያን ጸንሕ ምትፍናን ድሕሪ ምህዱ ዞባ ቀርና አፍሪቃ ሓድሽ ተስፋ ሰላም ከረአየዩ ዝብል እምነት ብዙሓት እኳ እንተነበረ ኣብዚ እዋን እዚ ኣብ መንጎ ኬንያን ሶማልያን ከምኡ ድማ ኣብ ሱዳን ተፈጢሩ ዘሎ ኩነታት ነቲ ዞባ ናብቲ ንልዕሊ 60 ዓመታት ጸንሓሉ ርሱን ኩነታት ከይመልሶ ተሰጊኡሎ
زخبركم سمعتنا زينا بزي تفتصيم الله قصيلو عالم كم يالله كسعبيو دقيمه مكتالكم عدم. هذه إذاعة إرنا. داغماي سلامتنا تقبلوا زخبركم سمعتنا قصيلو زقرب مدبنا بسناي زرتو لزدالو مدب عالم كم يالله يكون سناي مكتال راديو إرنا. زلنايو ورحي ورح سنايو زلنايو قنيات سنايو اتازرزنت علتنا 10 سنة معلتاتيو تريفوا زلو زعلت زيان كلنتن سمعتاتنا كاباناز فليها كالوت بأزو كلا علتاتن بزخرن كبرنينا نحزن نزخفلنايو مسواتي ترقم كنهب بتن فترو ترقم كأ بهاق فتح قنسمر نحنا كم زيقاتات قداموت وسرت حلفنتنا بز مسرت نايلومي تحستونا فرقو نمسواتن ترقمن فرقو خا فتح كل زلو مرداتن عيون كريو ህዝቢ ኤርትራ ኣብ ከቢድ ዝተናወፀ ቃንዛት ራይ ዝበስሖ መድረኽ ኣትሎ ሓደ ወሳኒ ነገር እንተሎ ነዚ መድረኽ ዝውን ክሓልፎዩ እንታዩ ግን እቲ ነገር ጠንቂ ዘሎ ኩሉ ዓይነት ጥፍኣት እቶም ዝሰሓቱን መንገዲ ዝቐየሩን ባእታታት እንተኾይኖም ንምምእዛኖምን ነገራት ኣብ ቀንዲ መስመሩ ንምምላስን ዝለዓለ ግደ ዘለዎ ህዝቢ ብፍላይ ከዓ መንእሰዩ ስለዚ እምበኣር እቲ መልሲ ህዝቢ ብፍላይ ከዓ መንእሰይ እንተሎ ኩሉ ክህልዩ ህዝብን መንእሰይን ኣብ ንጹር ብሱልን ሓላፍነት ፍቕርን ህዝብን ሃገርን ዝዓዘዝዕዮ እንተዘይተጸሚዱ ግን ኩነታት ግዳይ ተበለጽቲ ሃገርን ህዝብን ከዓ ኣብ ዘይውፃእ ዳግማይ ድኻም ከኣትዩ እምበር ኤርትራ እኳ ቀደምን ሕጅን ንዘለኣለምን ሃገርያ ሕጂ ዝበሃግ ዘሎ ስራሕ ሕግን ኣገባብን ተኸቲላ መናሃርያ ሰላም ህዝባ ትኸውን ኤርትራ ምውናንዮ نحرنت له زجمر مسواتي ندحدن هاجر توسيخو كي عرف حجخ هاجر مس حسابا زوسخ زلو ماليا زيبلو قول عسبيت خي قدفه زغستر زلو زمرر مسوات تدريبو ايرتران هزبان اب مرير حزن تشخيلو مالو كنيات معلتي سماتاتنايو كاب قدم كساب زالومي بستفلالي مس هاجر استحاز كونتات مسانا زيلو خايوم سماتاتنا سلازي كبرن مقوسن نعوم እቲ ዘሕዝን እዚ ቅንያት እዚ ብሩዝነትን ዓብ ኽብርን ናታቶም ክዝከር እናተገብኦ ካልእ ስእሊ ሒዙ ይኸይድ ብምህላው እዩ ሰማዕታትና ረሲዕና ነስልጦ ነገር ከምዘየለ ኣጸቢቕና ክንግንዘብ ልቦናዮ ኣብዘ ዝመስለና እውን ንኹን ንዕኦም ክብሪ ዘሂብ ንቕሎ ብግስ ከይበለ ፍሹል እዩ እዚ ኩሉ ዝመጽእ ዘሎ ሓሳባት ንሕና ህዝቢ ኤርትራን መንእስያቱን ንኤርትራ ዝቐደመ ንተበለጽቲ ዕድል ዘሂብ መስመር ዶ ሒዝና ኣለና ዝብል ሓሳባት እዩ መስመር ሲሒቶም ክፉታት ማኣዲ ጉሓሉታት ዝኾኑ ህዝብታት ርሑቕ ከይከድና ኣብ ጎረባብትና ተኾዲጮም ኣለዉ ስለዚ ኣብ ብስለትን ኣብ ስራሕ ዝኣመነ መስተውዓለ ቃልስን ነካየድ ኣብ መድረኽ ፖለቲካ ኤርትራ በብእዋኑ ዝበላልዕ ዘሎ ኩነታት ውዒሉ ሓዲሩ ሓደ ትርጉም ዘለዎ ፍረ ከምጽእ ምዃኑ ጥርጥር የለን መንግስቲ ኤርትራ ድምፂ ህዝቢ ዓቢሱ ማዕከናት ዜና ረጊጡ ሰባት ኣበሳቢሱ ኣሲሩ ቀቲሉ ንስደት ኣቃሊዑ ናብራን መነባብሮን ህዝቢ ናብ ሲኦል ቀይሩ ኩሉ መንግስታዊ ኩነታት ብምልክን ዲሞክራሲ ኣልቦን ሒዙ ፈቲኑን ገና ይፍትንን ኣሎ እንተኾነ ግዳ ሎሚ ዓለም ሒዛቶ ብዘላ መልክዕ ያዕዝብሎ ዝከራኸሮ ኣድላይ እንተኾይኑ ናብ ፍትሒ ኸድንኖ ዝኽእል ኩነታት ተፈጢርዮ በዝሎም ዘሎ መልክዕ ቴክኖሎጂን ዓለምን ደጊም ድምፂ ህዝቢ ኤርትራ ተዓፊኑ ምባል ኣይከኣልን እወ ድምፂ ዕድል ረኺቡሎ ሕጂ ክስዕብ ዘለዎ እንታይ ዓይነት ድምፂ ተስምዕዮ ኣብ ህልኽን ጎነፅን ኪኣተኻ ዝመስለካ ቃልሲ ምክያድ ሓደ ካብ ባህርያት ዲሞክራሲዮ ንኹነታት እግሰት ሰብ ኤርትራ ዝተቃለሱ ኤርትራውያን ኣብ ጭቡጥ ነገር ቆይሞም ብምኻዶም ኣምፂኦሞ ዘለዉ ፖለቲካዊ መድረኽ ብዙሕ ትምህርቲ ክህበና ይግባእ ዕድል ኣለና ድምፅና ከነስምዕን ክንስማዕን ንኽእል ኢና ብኸመይ መንገዲ
መጀመርያ ኩላትና ህዝቢ ኤርትራ ኣብ ዝኾነ አንጻራት ንቁም ብዘይገድስ ብሓቅን ብልብን ንህዝብና ዝቐደመ ዕላማት ሓንጊጥና ከም ዘለና ምግንዛብ የድልየና። ብድሕሪኡ ዝስዕብ ጉዳይ ብኸምዚ ምኽንያት እዚ ወሳኒ ሃገራዊ ጉዳይ ተጓዕጢጹሎ የኣይፋሉን ግርምባድ ኣሎ ብዝብል ብብሱል ሞጎስ ተደገፈ ምቅብባል ድምፅን ሓሳባትን ምክያድ እዩ። እቲ ጽባሕ ዝበሃግ ኣብ ኤርትራ ክትከል ዝድለ ዲሞክራሲ ካብዚ ኩነታት እዚ ዝወፅእ ኣይኮነን። ስለዚ ካብ ሕጂ ትሒዝና ክንለማመዶ ንኽእል ፖለቲካዊ ንጥፈት እዩ። ኣብ ሰልፍታትን ኣብ ካልእ ኣጋጣሚታት ተራኺብካ እውን ንምኽንያት ዘለዎም ሓቅታትካ ብግቡእ ምንጽብራቕ ንምቅላስን እምበር ኣብ ስምዒት ዝተሰረተ ዘይውፅኢታዊ ንትርኽ ትርጉም ሰብ ኣይኮነን። ተቓሊስካ ክመጽእ ዝድለ ነገር እንታይ እዩ? ትርጉም ዘለዎ ለውጢ ምምጻእ እዩ። መንግስቲ ኤርትራ ዝመጾ ዘሎ ብድሆታት ጥራይ ኣይኮነን ናብ ለውጢ ኸድኖ ዝኽእል ናይ ገዛእ ርእሱ ኩነታት እውን ንለውጢ ይደፍኦ እዩ። ንበይኑ ኣብ ላዕሊ ጢል ዝበለ በብእዋኑ ብዝተፈላለየ መንገዲ ኣብ መንጎ ንዘሎ ወለዶ ኣብ ሃገራዊ ጉዕዞ ከም ዘይህሉ ዝገበረ መራሒ ሎሚ ምስ ደቂ 17 ዓመት እዩ ተላጊቡ ዘሎ ከም ወለዶ። ኣብ ሃገር ሲትረፍ ኣብ ሓንቲ ቤተሰብ እኳ ኣቦን ውሉዱን ናይ ኣተሓሳስባ ፍልልያት ዘሎ ኣብ መንጎ ናብ ሰብዓታት ዝረገጸን ደቂ 17 ዓመት መንእስያትንሲ ክንደይ እኳ ዓብ ፍልልያ ኣሎ። ፍልልያ ኣሎ ማለት ኣገባብ ጉዕዞ ክፈላለዩ ማለት እዩ። ኣገባብ እንተትፈላለዩ ከዓ ዘይምስናይ ኣሎ። እዚ ኩሉ ዝርዝራት ነቲ ዘሎ ወፅዓን ጉድለት ፍትሕን እንተደሚርካሉ እንታይ ዓይነት ስእልን ትርጉምን ክህብ ከም ዝኽእል ኩላትና ንርድኦ ሓቂ እዩ። ነዚ ኸዓይና እቶም ኣብ ደገ ዘለናን ዕድል ዘለናን ነቲ ኣብ ውሽጢ ሃገር ክመጽእ ዝኽእል ፖለቲካዊ ምብልላዕን ረስንን ከነዕውቶ እንተኾይና ብስለት ንምረጽ፣ ፍቕሪ ንምረጽ፣ ቃልስና ከነሐይሎ ኣለና፣ ኣብ ቁም ነገር ንርገጽ ንብል ዘለና። በብእዋኑ ዝርአ ለውጥን ምዕባለን ተስፋ ዝህብ እኳ እንተኾነ ኣብዚ መዳይ ዝግና ገና ብዙሕ ድሕረት ከም ዘሎ ንጹር ነገር እዩ። ብሓባር ብኣባይ ዝተረገጽና፣ ብሓባር ብሂግና ሃገር ዝሰረትና፣ ፍትሕና ምስ ተጨወየ ከዓ ብሓባር ሓመድ ፋጫና ንርኢ ዘለና ህዝቢ እቲ ጸገም ኣበይ ዘሎ ኣነጺርና ብምቅላስ ንናይ ሓባር ራህዋ ደው ክንብል ንግደድ ኣሎና። ንናይ ሓባር ራህዋ ደው ክንብል ሎሚ ካብ ዝኾነ እዋን ንላዕሊ ንግደድ ኣሎና። ኣብ ኤርትራ ዘሎ ኩነታት ሕማቕ ምዃኑን ለውጢ ከዓ ከም ዘድልዮ ዳርጋ ብዘይክትዕ ሎሚ ውድኡን ፍሉጥን ኣርእስቲ ኮይኑሎ። ለውጢ ዝተደልየ መጸውን ኣብ ኤርትራ እንታይ ዝዓይነቱ ፖለቲካዊ ስርዓት ክትከል ኢና ንደልዮ? ብዙሓት ሰባት እዚ ደኣ እንታይ ሕቶ ተደሊዎ ጥራይ ለውጢ ይምጻእ፣ እዚ ዘሎ ስርዓት ከዓ ኣብ ጓሓፍ ይደርበ እምበር ኣብ ኤርትራ ደኣ ብዘይካ ዲሞክራሲ ካልእ እንታይ ክድለ ክብሉ ይኽእሉ ይኾኑ። ዲሞክራሲ ኣብ ብዙሓት ሃገራት መልክዑ ዝቐየረ ዝተፈላለየ ገጻትን ሓይልን ከዓ ዘለዎ ኣምርዮ። ኣሜሪካውን ንኣብነት ኣብቲ ንፍጥረት ወዲ ሰብ ኣብ ቅድሚትን ኣብ ማእከልን ሰሪዓ ዝቖመቶ ሎሚ ን200 ዓመታት ሰጊሩ ዘሎ መንግስታ ቀጥታዊ ዲሞክራሲ ኸይከውን ናይ ዘለዋ ያጽዒራ። ስለዚ እምበኣር ዲሞክራሲ ዝብል ኣርእስቲ ኣብ ዝለዓለሉ ግዜን ኩነታትን ፈለማ ነቲ ዲሞክራሲ ዝብል ቃል ካብ ቃል ብቓሉ ሓሊፍና ሓደ ትርጉምን መግለጽን ክንህቦ የድሊ። ሽዑ ነቲ መግለፂ ተኸቲልካ ንዓናኸ የድልየና እንተኾይኑ ኣየናይ ዓይነት ኢልና ክንሓትት ግድነት እዩ። ናይ ሽወደን ማሕበራዊ ዲሞክራሲ፣ ናይ ኣሜሪካ ወካሊ ዲሞክራሲ፣ ናይ ካልኦት ከዓ ካልእ ዝዓይነቱ ዲሞክራሲታት ዘለዋ ዝዓለም ንዓና እንታይ ዝዓይነቱ ትምህርቲና ክንወስደላ ንኽእል? በዚ መሰረት ንሕና ኤርትራውያን በዚ ኣርእስቲ እዚ ክንዛረብ ኣሎና። ኣርእስትና ብዝግባእ ክንግንዘቦን ክንሰርሓሉን የድልየና። ስለዚ ኩሉ መግለፂታት ኣብ ኤርትራ ከም ዝኾነት ሃገር ከዓ እናታ ስለዝሰማዓን ዝምእምኣን ዛጊት በቲ ኣብ 97 ክትግበር ዝነበሮ ቆዋም ኣቢልያ ህዝባዊ ምምሕዳር ክትተክል ዝግባኣ። እዚ ግን ሓደ መሰረታዊ ሓቂ ጥራይ ዘክህድ ኣብ ኤርትራ ሕግን ትግባሪኡን ጠፊኡ ስለ ዘሎ ፍትሒ የላን፣ ሽታታ ኣትያያ።
መሰረት ቃልሲ ኤርትራ ፍትሒ ነይሩ እቲ ኩሉ ዝተኸፍለ ዋጋ ስለ ፍትሒ ነይሩ ሕማቕ ኣጋጣሚ ኮይኑ ግን ኣብታ ሓራን ናፃን ዝተባህለት ኤርትራ ፈለማ ዝተሳእነት ፍትሒ ኮይና ህዝቢ መሰል ስኢኑ ቀልጢፉ ተጓንዩ ኣብ መወዳእታ ከዓ ኣቦኡ ዘፍለጠ ብርእዮ ተኣሲሩ ተቐቲሉ ተሰዲዱ ከም ሕሱም ይግፋዕ ኣሎ ስለዚ ኣብ ኤርትራ ጠፊኡ ዘሎ ነዚ ኩሉ ጥፍኣት ከዓ ምኽንያት ዝኾነ ምጥፋእ ሕግን ኣገባብን ምጥፋእ ፍቕርን ሓልዮትን ህዝብኻዮ ንሱ ስለ ዝጠፍአን ስለ ዝተሳእነን ከኣዩ ሎሚ ኣብቲ ሃገር ፍትሒ የለን ንብል ዘሎና ነጥብታት ብሰንኮፍ እንተተታሒዞም ኣብ ኤርትራ ዲሞክራሲ የለን ክበሃል ይኽእል እዩ ብሓቂ እውን ዲሞክራሲ የለን እንተኾነ እዚ ኣይብላዕ ኣይስተ ስቕኢልካ ዘረባን ዝርጋንን ጥራይ ዘብዝሕ ስም ኣይኮናን ስኢናዮን ዓጢጡናን ዘሎ እታ ፕሬዚደንት ኢሳያስ ተባሒታ ክሳብ ዝመውት እውን ኣይገድፋን ዝብላ ዘሎ መንበር እውን ኣይኮነትን ኤርትራውያን ዜጋታት ዝደልዩ እቲ ምኽንያት ንጹር እዩ እቲ ዘረባን ዋዕዋዕን በቲ ኣብ ደገ ካብ ኤርትራ ዘሎ መርበባት ማዕከናት ዜናታትን ማሕበራዊ መራኸቢታትን ኣይተረፈን ከም ድላይካ ምዝራብን ጉድኣቱን ጥቕሙን ርኢና የሎና እታ ብስስዕ ተታሒዛ ዘላ መንበር እውን ሽፋ ይግበረልኪ ጥራይ ሰብ ክምሃር ክሰርሕ ክነግድ ክሓርስ ዘረጋግጽ ኩነታት ደኣ እንተትፈጥርልና ዝብልን ዝመርሕን ለባም እካበ መሪሕነት ኣብ ትሕቲኣ እንተትገብረልና ኢልና ክንዛረብ ዝደፍእ ኩነታት ኢና ንርኢ ዘለና ስለዚ ከዓ ወይ ሰሪሕናን ወይ እውን ሰዓቱ ኣኺሉ ኣብ ኤርትራ ወዝቢ ለውጢ እንተመፀ እቲ ሃረር ኢልና ንጽበዮ ነገር ሓደ ብሱል ንህዝቡ ዘፍቅርን ቀድም ቀዳድም ከዓ ንሕግን ሕጊ ዝወልዶ ፍትሕን ዝሃንፅን ዘተግብርን ሓይል እዩ ሎሚ ተቃውሞታት ናይቶም ኣብ ኤርትራ ፍትሒ የለን ዝብሉ ኤርትራውያን ኣጸቢቑ ይሕይል ኣሎ ተቃውሞታት ናይቲ ኣብ ኤርትራ ፍትሒ ኸሊኡ ንዜጋታት ኣደራዕ ኩሉ መከራ ዝገብር ዘሎ ስርዓት ዛይዱ ክትርእውን ሰናይ ነገር እዩ ግን ሕጂ እውን መሰረታውያን ነጥብታት ኣደቂቕና ክንርኢ ንግደድ ኣለና ንምንታይና ኣብ ስደትን ውርደትን ዘሎና ንምንታይና ኸ መሰልና ይመለስ ንብል ዘሎና ጽቡቕ ጌርና መልሱ ኸነስተውዕሎ ዘለናዮ በብእዋኑ ክሕይል ዝጸንሐ ተቃውሞታት ብቁፅርን ኣገባብን ክውስኽ ጽቡቕ ነገር እዩ በዛ ተቃውሞ እዚኣ እንታይ ትብላዕ ፍረ ዘምጽእ ምባል ከዓ ዓቢ ብልሒ እንተኾነ ኣብ እተሓሕዝኡን ኣብ ምርጋጽ ጻዕሩን ዝያዳ ምርምራን ጥንቃቐን የድልዩ ካብ መሰረቱ ክፍለጥ ዘለዎ ሓደ ነገር ለውጢ ይምጻእ ፍትሒ ከዓ ይረጋገጽ ክንብል ከለና ንቓልስታትና ብብስለት እንተዘሒዝና ንሃገር ኣብ ዝኸፍአ ሓደጋ ዝሸምም ሃዋህውዩ ዝቀላቐል ዘሎ ቃልሲ ደለይቲ ለውጢ ኣብ ኤርትራ ብስለት ዘለዎ መንገድታት ቃልሱ ካብ ጽባሕ ንጽባሕ ዝጣበብ ሓቋፊ ንኹሎም ዜጋታት ብማዕረ ጥዕና ብዘለዎ መንገድን ዝርኢ ሰብ ዝመስሎ ክሓስብን ብዝመሰሎ መንገዲ ክኸይድን ከም ዝኽእል ዝግንዘብ ክኸውን ኣለዎ ትርጉም ናይታ ፍትሒ ንብላ ዘለና ቃል እውን ካብዚ ነጥብታት እዚ ብዙሕ ዝርሓቕ ኣይኮነን ስለዚ ብኸምኡ ንቃለስ ኣብ ከምዚ ዓዲ ተቃወምትን ደገፍትን ተፋጢጦም ተባኢሶም ተሃላሊኾም ዝብል ዜናታት ንናይ ጽባሕ ኩነታትና መመሊሱ ሻቕሎት ዘዛይድ ነዚ ሎሚ ኣብ ስልጣን ዘሎ ዓማፂ ስርዓት ከዓ ዕድሚኡ ዘናውሕ መከራ ህዝብና ከዓ ዝውስኽ እዩ ስለዚ ኣብ እተሓሕዛ ጉዳያትናን ኣካይዳናን ምስትውዓል የድልየና ኣሎ ብሰናይ ዘርአተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዝም እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ብተስፊት ዮሃንስ እናተዳለወ ናብ ዝቐርብ መደብ ጠጥዕሙ ቅድሚ ምስጋርና ንምዝኻሩ ቀንዲ ነጥባት ዜና ከስማዕኩም ኣብ 1986 ብስነ ጽሑፍ ስልማት ኖቤል ዝተዓወተ ናይጀርያዊ ደራሲ ወለሾይንካ ዝርከቦም 102 ደረስቲ ጋዜጠኛታትን ተጣበቕቲ ሰብኣዊ መሰላትን ናብ ፕረዚደንት ኢሳያስ ኣፈወርቂ ናይ ጥርዓን ደብዳቤ ልኢኾም እቶም መብዛሕቶም ዜጋታት ሃገራት ኣፍሪቃ ዝኾኑ ጸሓፍቲ ጋዜጠኛታትን ተጣበቕቲ ሰብኣዊ መሰላትን ኣብቲ ናብ ፕረዚደንት ኢሳያስ ዝለኣኽዎ ደብዳቤ ህዝቢ ኤርትራ ናብ ስደት ኣብ ዝሕዘሉ ዘሎ እዋን ንዝሕልፎ ዘሎ መስገደል ኣብ ጎኑ ከም ዘለዎ ብምርግጋጽ ኣብ ካልኦት ሃገራት ዛህጉር እውን ተመሳሳሊ ጸገም ስለ ዘሎ ንምፍትሑ ብመንፈስ ሓድነት ህዝብታት ኣፍሪቃ ተሓጋጊዞም ክሰርሑ ጸዊዖም
ንሳቶም ኣብ ደብዳቤኦም ብፍሉይ ዘተኮርሉ ኣብ ኩነታት ናይቶም ኣብ ኤርትራ ድሕሪ ምእሳሮም ንሓያሎ ዓመታት ዳህዮም ጠፊኡ ዘሎ ጋዜጠኛታት ስለ ዘተሓሳሰቦም ምዃኑ ኣነጺሮም ኣብ መወዳእታ ፕረዚደንት ኢሳያስ ንወከልቲ ናይዚ ደብዳቤ ዝጸሓፉ ዜጋታት ሃገራት ኣፍሪቃ ናብ ኤርትራ ክበጽሑ ክዕድምን ኣብዚ ጉዳይ እዚ ክዘራረቡ ክፈቕደሎምን ዘለዎም ተስፋ ኣንቢሮም ኣሜሪካ ንኣምባሳደር ዶናልድ ቡት ከም ፍሉይ ኣማኻሪ ኣብ ጉዳይ ሱዳን ኮይኑ ከገልግል ከም ዝመዘዘቶ ተገሊጹ እቲ ኣቐዲሙ ፍሉይ ልኡኽ ኣሜሪካ ኣብ ጉዳይ ሱዳንን ደቡብ ሱዳንን ኮይኑ ዘገልገለ ዲፕሎማሰኛ ኩነታት ሱዳን ሓደገኛ ኣንፈት ሒዙሉ ኣብ ዘሎ እዋን እዩ ፍሉይ ኣማኻሪ ኮይኑ ተረቑሑ ዘሎ ኣሜሪካ ኣብ ጉዳይ ሱዳን ፍሉይ ኣማኻሪ ክትምዝዝ ዝደልየትሉ ምኽንያት ልዕሊ 70 ዝኾኑ ኣባላት ባይቶ ሃገር ኣብ ልዕሊ ወተሃደራዊ ባይቶ ሱዳን ጸቕጢ ክግበር ድሕሪ ምጥላቦም እዩ ብዘይካ ዝጸሓፈ ጉዳያት ኣፍሪቃ ኣብ ሚኒስትሪ ጉዳያት ወጻኢ ኣሜሪካ ቱቦር ናዢ ብዛዕባ ህልው ኩነታት ሱዳን ንምዝራብ ናብ ካርቱም ከምርሕዩ ኬንያ ምስ ሶማል ዘዋስና ዶባት ከም ዝዓጸወት ኣፍሊጣ እቲ ተዓጺኡ ዘሎ ዶባት ናብቲ ንኽልቲአን ሃገራት ዘዋስን ክልማይ ዝቐረበ ዞባላውም እዩ ኬንያ ምስ ሶማል ዘዋስና ዶባት ዝዓጸወትሉ ምኽንያት ምስቲ ኣብ ልዕሊ ኣልሸባብ እተካይዶ ስርሒታት ዝተተሓዘ ናይ ጸጥታ ጉዳይ ምዃኑ እያ ትገልጽ በዚ ኬንያ ወሲዳቶ ዘላ ስጉምቲ ምንቅስቓስ ካብን ናብን ኣብ ከባቢ ዶባት ዝነብሩ ዜጋታት ክልቲአን ሃገራት ይኹን ንግዲ ደው ኢሉሎ ኬንያ ኣቐዲማ እውን ካብን ናብን ናይሮቢ ሞቃዲሾ ዝካየድ ዝነበረ ቀጥታዊ ናይ መጓዓዝያ በረራታት ደው ኣቢላቶ እያ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ኣዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ሳምራዊ ተኸታታሊ ዛንታ ብተስፊት ዮሃንስ ምዕራፍ 2 ቁጽሪ 7 ህይወት ከም ህዱእ ሙዚቃ ልብኻ ተረስርስ ከም ሽውሽውታ ንፋስ ገዲፋትካ ትዕዘር ከም ሰራቒ ባህጋኻ ትምንጠል ከም ወላዲ ዝጐደለካ ትምልእ ንሓንሳብ ድማ ብሕፍረት ዕርቃንካ ተውፅእ ኣብዚ ገመትካዮ ቦታን ግዜን ባህጋኻ ተስምር ግዜ ኣሎ ብፍቕሪ ፍናን ከም ስማዓካ ትኾነሉ ግዜ ድማ ኣሎ ሰማይ ጥሚትካ ናብ መሬት ደኒንካ ኣብ ህይወት ከለኻ ንህይወት ተስፋ ትስእነላ ብዙሕ ሰብ ከም ናቱ ዝኣመሰለ ኸቢድ ዛንታ ዘሎ ይመስሎን ክብደት በየናይ መልክዑ ክብደት ነገራት ብመጠን ዘለና ዓቕምን ተጻዋርነትን ይስምዘን ገለ ሰብ ድማ ኣይኮነ ናብ ህይወትካ ክወርድ ንኽትሰምዖ እኳ ክትኣምኖ ዘጸግም ዛንታ ተሰኪሙ እናኸደ ፍጹም ምልክት ዘየርኢ ኣሎ ወይዘሮ ለምለም ኣዲ ሳምራዊ ብፍጹም ተኣምር ጸግመን ጓሂአን ከንጸባርቓ ዘይደድያ ሓንቲ ካብዞም ሰባት እየን እናተፈተንካ ምንባር እናተመኰርካን እናተሰሓልካን ምጓዓዝ ማለት እዩ ንፈተና ክትጻወር ዓቕሚ ዝሓጽሮ እውን ኣሎ ኣብ ፈተና ይትእትወና ኢልና እናጸለና ንፈተና ክነፍቅር ኣይንኽእልን ዝብሉና ይሰኣኑን እንተኾይኑሉ ግን ኩሉ ሰብ ብዘይ ፈተና ጡጡሕ ናብራ ክመርሕ መደለየ ግን ከዓ እቲ ኣብ ባይታ ዘሎ ኹንነት ምዚ ዝዛመድ ኣይኮነን ይዕበይ ነኣስ ፈተና ይገድፈናን እዩ እዚ ግን ብሓሳብ ክኸውን ክእል ብግብሪ ንኽትምልሶ ዕድል ዘይህብ ኣዝዩ በዳሂ ፈተና እውን የጋጥም እዩ
كم سبل فتنا يمان صقام كتمتون غزي زيهب نايق احسن عدل هيبوكا ويسنف ويتعود كم ابنات كنت اوصون خال فتنا حساباتيو حنساب حسابات كامل كامو جاجاو تخون بتزب قسكا حسابات ترتاع لعلن تحتن كتبل عقمة السن حسابات لك كم حقيو حقنا ابنات كتوصو خلخا الناس حق كان تزاني خانيها توصو كاب مستوصقن بعنك اركح زكا اتبع لخا زوصع كاي حقي اتزعقب كالون زعمن كالون حقي خنسو اب جزاء رأسها خعايم جمرقن كون عايكونن كسابت بليبس حكا حسابات كاخم يوم اتابع لهتو من وابرنا انها نسقنايون النعبنايون خير حسابات اب قلقات امي بعنك ارناز حزنا مسلنا مو موصى نسنلو نابنات سلمتايم قلسبات جزاء رسوم عم مطفاء زبصحو كم زردعني زم سبات اتاب رسوم كان صوو غزي زقتللو حسابات مرج ازهب حسابات اينبرن سمراوي كم زبلو اب هيوت قوام زبال يلن ولا حساباتون قوام خون ايغبان بهلايو ازم جزاء رسوم زطفو دما لعلي سبوم بلحتن تمرامرتن زنبرو كونو اليوم جنكا نفتنا دلوات هيصنحون ابز عالم كابتن حاسبون كيمص أننا نفرحون للعلي بهندبت زمص فتنا يبزح اب كمز غزي زي هبوان نفتن حساباتنا هنسعري زلنا زي تسرنا خلاد يزبال نخلو خنك الجن حساباتنا نحصنتنا زمنت الكي كون كنت انقول غبا سامراويا بهيوتو خامنو زصقمو ازيو مرير فصاملو منالبات ات حساباتنا ون قوام خون يبلون زبل حسابات نخبقس قند مخنيات زخونتو كتكون تخال نحسابات هيردالي زبلو بفلي زفقرو قدي ودحوبو ازيو غبز تبع لواه كم زيبل فقار سبيز نبره قدي مالت بعين سمراوي متكاتا زيركبو اب عليتو طراي زيكونه اب زرياون سبنتو تدغامي كونن زبلو تبع سبينيرو كاب كل دمان سمراوي بفولي زيرسعو بزحو نتاو زخري قدي فليو حد معلتين سمراوي حسابات كاتردين الله ابزد لخاي بوتا وسيده خمهركاي قرب تصبيني مسبالو بسلام ترداديوم قدي تقرلاي كوينو ابزعتولو فلمات ساعات حد معلتي مشيت عرفت مزيو نسامراوي غزا خيدو ابزغرب معلتي خصدكاي تدالو إلو مس ويزر لملم تخاتعو ما معلب بزيحوم سامراوي كم شعيرو بهيوتو تحقوسي فلتن اتاليتي كم محير حقوس تلعلي سلام كبلاي كالان دقاقي مقامات قال صحفاي كغوني نفع صحفاي بلغي تفلتو مس نفسقن حدا نقر تسمامعي كم تقال زعاتو خلو خنف علاني ندي ابنايكو حسم قزيكوا كاب حسابي كرحقايا باللين بك أخنف إزالني إنها بلا مس نفسو يما باصع نيرو أبشعو بزحيو اتاز خدلا معالتي موا الكوين أخساب تسمعو رحاقتو مس عابي زخونو بحسابو خسئل فتنة تسأنحو دما مسائي ياب إيديا يكونن نفسو كف معالتقن حقوس كوين زدلين قبركو حلف علاني كبل تسأنحو نابتي اب قونو زنبره مصحفتن غازيطاتاتن زحزه صندوق نيبو تملكته سئلو بو دما اب لعليو تسقيللو ايا هانسي معري نز كل صحفات سلا زنبب كاد تخون ازي خانو حساب نيركا حنقنق بلا هانسي بين خاز حزكا زخركا زخر خلتينا نيروكا تفلت ابز قهد عالم زي اللي خا خنسخا
ግን كأتم إلى خنك غلك دلي أدي حلال بأخا علال انتنو حلا النار أخوها بهاللمز بلا حسابات الشمام سمعتها تقوض أصر سلة دلي كم زواني نار الساعات صنحات هذا قصص كأخلو سرحة رسع كان انت ولع النا بلد بدت تبل زخرخان فقرخان نحقيات نبر أزي أمن سبيع بدهريخا سبعي كترئي مرسعتن نحسما بينات إيراتو تنبر الله كندخا خون الله زخو الفطور كم زي الله بقبر رئاتني لو مقنا هنسي حدراخي تقيمني نتابين أزقدفك أمينكا أنون كساب معاس مخونون زي فلتو قزي بينا قد فالخو كبلو خلو قنا فرق ليتي حليف الله أمون قد ما زنغنق هيمتا كابتت أميدو زنبري خبير حساب زبرابر أزي برتوع تقصتها سمعي سنحلو دما تقزاوتي بأويات تناوز وزر الملم نسأل أنكيل على نابك رعات قوية أتم سبقود نتوما نستي كابت قرعات كين كساقس حبروان أتم نسيات نابت فيتم زلوغو بوم حماس ناقويو خدو زركبو تنفاسي نبران بخياتهم كسمع مجمرة أتناديتات ودي النابلا نابتهم من سيات قز أنو كوانتو قويا بعوتها بومبالو تملسا وكوانت بلوان كسمعهم قنايك آلان أتم عبيت مزيم دواب بلوان أمون قزيات دمواتي وديو النابلا كالكسا جمرا بعلتي بيت دما أميني كتب الجمرات مواتي أتن سامراوي تقع زخنو تبع سب اتسب زي سنفو حساباتو قنا سنفو نسنتو أبناي كالإيتات وساني تقوسيو اتسقع بزحات نقزاء رسوقن تسقع خوناي كالان منسيات بسبنتون سبعونتون زحبانلو كوخبت في إوام من كأبد أب كبير حزن عتو عدمواتي قدي دي بالكوهن قدي كتكونني أتا قدي زي تخونني النابلا أمريت للهوي بلا نيران أتم من إسيات نتبتنتن زبالة سقاوخ أراريو مريت وقاك كبل اللوم تسبايو سامراوي بتليتي ناب عبور تغيره كبك تسأنيحي السحاق أمون قد ما ألو تمسبات أبسال استغنقايشيناوكو كومن ديلني وقالوا كي عصفني هي واتسبنا الحاني موتني قرروا خساب زعصوخ قعر حدره سامراوي كم زافت أمزيها خسم بدنن كوكينن زغل فتسامه كقطمني كألنيو النابليو بمرات الذكرى قدي حوي قدي خل الناس لستسكم دو خبيدو قون ونبليو ناس خلو قلت أمتم حليفين بار لومي يابتخاب مقربوت أفئلو جن كامس نفسو تراخي بلوس أنحيا ختما دك محاره مستخدليو أب كل الزقني مسرات ودكو أبصبي بستراخبو مسرات فتوى مبارا أمنونيو حزيو يلو لبوخو دقايك علان مخنياتو قد محجون انتخناه مساس مرات أبزعلو لقات أمي سامراوي زدلين مقبارا يتسقمونيو نتزخبر نقرون كأمنك عقم اللو زبالان نذكره لو مجن بزغون مخنيات كي أمنني أزانيك عصولني بلا بوشتو أتتكال زعصول قزي النقربيو سامراوي حدا حساب مصو بفصم بمقنات زعمن سبا يقنان ميلا جيروخ هدمجن كبالحات نيروا نحن تقبتنا أساسيتي مسرت كيستو على اللو نشتج الرام ورقة تقبلا اتهات صحفتي كابتها ورقة تقبلا دحر 5 دقايق أوشت أخينا سامراوي إلى دحر مصوع زايد تليفون كم زدليتو تحبرو توكسا كساب شعود مان مسرت زايد أبي كم زلو خم تفلت
كأمنه وسنة كم تحسبوا دماغ قبر جمرة أب منقع لهم سامراوي تليفون زايد تدليك هلا مسبلات تاساسايد إلا كمش بعد خارق بامو بحنساب نغيد مسبلة سامراوي مسرات بفصمة تتراترن نزايد كرخ بامو نمتسع لنا خبلا نوشت إينا بتليفون استقمت أطلو هندف نابلاق سقوم كله سامراوي درو حدا أنقوله تعاصفه يهدم نبرا ملس انتبله سامراوي اللان نتاسا سايت ارترا جن كأخ قبرو زغلاي نبران وناتو اتا تليفون تعاصف نحبتو أبس نبرو عندج أو كنا أبت مشات مزايد كوفيلوم على الدحر مخفات اتقات أمي كله أريك وتراب بلوغ حبرا خلو زايد الزياهد اتكوان تخونات أب شعبت إحاقين نبر تغيرات أب إيدك آتي خلو وكاب إيدك خميلي التالكا وتفلطن ديغا كتب الكلا مسرات نقرات رميمو بتعسها خمتريلو يسمع ترينيرو حجي خلي يصنح انتاي نقبر كن زرارب علنا كبالون هيكالون زايد انتاي قودي لويو ازكو سدنتيو سلاتبل سامراوية حسابو خكافلاي كألنيو أسمرات بوغنا حقلا صبيبا جغ تراي كونات ازبويك اتمم فس انتاي كبلني اقرينا بزمرحان نخدل يخيل على النمبري بمبال ناب سايد كتكيد مو زحايش كتمكر والسنات مخنياتو مسرات تحي زي مقبارو تدرى بشاقولات ابت سدرابيت سلاز فتره نقرات مفتح سينات اللو سامراوي ابتا قزيه لومي دحريت قزكا قلس مباليلن النابله مستم التحدرتو فترينتا ترداديو قعزو ناباس كقنع تردادي راديو إرنا راديو إرنا كاب كتما باريس محلالف بإرتوان غازيتنياتا زدالو نتسا راديو شباب كانشلنا نويح كاب زعصو نويح كاب نقبصو مأسر سلكو كاب مريتو بحيلي نفاس ماي بعلو تقفيتو صبوق فاليلنا تخاريت قربيت لبز لبنا كلتنا فامت ايو اوازو قدم تنحس كازبزب يلان دحر داقيم نمسرقيو ودقنايو نداينا يلبي حلم قدا نقرات دو يمسئلنا يوم انترفونا خفؤو ويو زواز انا يوز لكيتو تقزيو قد عمي ممرت خلت خستا رقات حبتي زلخو بوتا كنت حمدنا حمد اللو كنت مننا من اللو كنت قربنا قرب اللو كنت سبنا سب اللو كنت نفاسنا نفاس اللو أي مسلكي حلفا زلو رقاتي أبزا مدرة فدا حسوا عيتبالي يعني قلو عيتركني يلا أنا أبزا مريت أنا يخندي موازي بحرن وكأنسن رقيسه حسوا ويله زينة يا دلي رقعتي زعلم كلاس مقانا مستبهلي نحناتو مهارو نسام فتن يتكفلي تعقستي نتبع
መገዳ ቁኑዕ ኣትጸቢ ባትገፊሕ ምስጋና ምብዛሕ ኣትድሉ መንደቕ ኣተመስገን ምጽጋዕ ንስዩ ዝምዝገብ ነጥባ ንሓጎስ እምበር ብዘይመፍላሕ ኣብዞም ተምሃሮም መጠመቲ ፍርናሽ ተሰኪሞምሲ ይኸዱዶ ትምህርቲ ብርዕን ደብተረን እንዲጸሮም ንሕርመተ ዕላሞም ረጋእተይ ከትዕግስቲ እንዶ ጽሪ ዋዶ ይዕጸዶ ትዕግስቲ እንተርፈ ፍቕሪ ጥዕም ህይወት ክትቀስሚ እስኮንትነት እዚ ዓለም ኣይትስጉሚ ገልተዓታ ኣይትበሊ ከምዚ ሰብ ዝሎሚ ረጋእተይ ረግኢ ቁም እንዶ ቁሚ ማይ ኣይትሕቆኒ ካብ ትዕግስቲ ዓስቢ ይሸብብ ኣለ ዝንፋስ ይሕንብበሎ ነቲ ፎኪስ ወዲ ፎኪስ ረጋእተይ ክትውስኽ ርዝነት ልግበል እዮ ነቲ ቤት ጸሎት ኣብቲ ስፍራ የለውን በዓል ምረት ጭንቀት ክጸንሑ ኸዮም በዓል ዕግበት ረጋእተይ ረገለይ ብርግኣት ጥዑም ትዕግስቲ እኮ ነውፂ የብላን ተኸደንያ ደኣ ነዛ ክዳን ፍቕሪ ክዳን ሰላም ፍትዋ ተኸታተልቲ መደብና ብዝቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ቀድሚ ምዝዛሙ ዜና ደጊማ ኣስማዕኩም ኣብ 1986 ብስነ ጽሑፍ ስልማት ኖቤል ዝተዓወተ ናይጀርያዊ ደራሲ ወለሾይንካ ዝርከቦም 102 ደረስቲ ጋዜጠኛታትን ተጣበቕቲ ሰብኣዊ መሰላትን ናብ ፕረዚደንት ኢሳያስ ኣፈወርቂ ናይ ጥርዓን ደብዳቤ ልኢኾም እቶም መብዛሕቶም ዜጋታት ሃገራት ኣፍሪቃ ዝኾኑ ጸሓፍቲ ጋዜጠኛታትን ተጣበቕቲ ሰብኣዊ መሰላትን ኣብቲ ናብ ፕረዚደንት ኢሳያስ ዝለኣኽዎ ደብዳቤ ህዝቢ ኤርትራ ናብ ስደት ኣብ ዝሕዘሉ ዘሎ እዋን ንዘሕልፎ ዘሎ መስገደል ኣብ ጎኑ ከም ዘለዉ ብምርግጋጽ ኣብ ካልኦት ሃገራት ዝሃገሩ እውን ተመሳሳሊ ጸገም ስለ ዘሎ ንምፍትሑ ብመንፈስ ሓድነት ህዝብታት ኣፍሪቃ ተሓጋጊዞም ክሰርሑ ጸዊዖም ምስ ኢትዮጵያ ዝተጀመረ ርክብን ሂቦ ዘሎ ተስፋን ዘለዎም ደገፍ ብምግላጽ ዝጀመሩ እዞም ጸሓፍቲ ጋዜጠኛታትን ተጣበቕቲ ሰብኣዊ መሰላትን ብዕጹውትን ንጽልትን ሃገር እትፍለጥ ኤርትራ ለውጥታት ኣብ ምርኣይ ዶንግያ ከም ዘላ ኣዘኻኺሮም ኤርትራ ብደረጃ ህጉር ጥራይ ዘይኮነ ብደረጃ ዓለም እውን ናብ ዝለዓለ ክብሪ ንምስግጋራ ብሓድነት ክሰርሑ ዘለዎም ቁርብነቱን ኣረጋጊጾም ንሳቶም ኣብ ደብዳቤኦም ብፍሉይ ዘተኰርሉ ኣብ ኩነታት ናይቶም ኣብ ኤርትራ ድሕሪ ምእሳሮም ንሓያሎ ዓመታት ዳሃዮም ጠፊኡ ዘሎ ጋዜጠኛታት ስለ ዘተሓሳሰቦም ምዃኑ ኣነጺሮም ኣብ መወዳእታ ፕረዚደንት ኢሳያስ ንወከልቲ ናይ ደብዳቤ ጸሓፉ ዜጋታት ሃገራት ኣፍሪቃ ናብ ኤርትራ ክበጽሑ ክዕድምን ኣብዚ ጉዳይ እዚ ክዘራረቡን ከፍቅደሎም ዘለዎም ተስፋ እውን ኣንቢሮም ኣሜሪካ ንኣምባሳደር ዶናልድ ቦት ከም ፍሉይ ኣማኻሪ ኣብ ጉዳይ ሱዳን ኮይኑ ክገልግል ከም ዝመዘዘቶ ተገሊጹ እቲ ኣቐዲሙ ፍሉይ ልኡኽ ኣሜሪካ ኣብ ጉዳይ ሱዳንን ደቡብ ሱዳንን ኮይኑ ዘገልገለ ዲፕሎማስኛ ኩነታት ሱዳን ሓደገኛ ኣንፈት ሒዙሉ ኣብ ዘሎ እዋን እዩ ፍሉይ ኣማኻሪ ኮይኑ ተረቂሑ ዘሎ
ኣሜሪካ ጉዳይ ሱዳን ፍሉይ ኣማኻሪ ክትምዝዝ ዝደልየትሉ ምኽንያት ልዕሊ 70 ዝኾኑ ኣባላት ባይቶ ተሃገር ኣብ ልዕሊ ወተሃደራዊ ባይቶ ሱዳን ጸቕጢ ክግበር ድሕሪ ምጥላቦም እዮም። ብዘይካዚ ጸሓፊ ጉዳያት ኣፍሪቃ ኣብ ሚኒስትሪ ጉዳያት ወጻኢ ኣሜሪካ ቲቦር ናዢ ብዛዕባ ህልው ኩነታት ሱዳን ንምዝራብ ናብ ካርቱም ከምርሕዩ ሕብረት ኣፍሪቃ ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ መንግስቲ ክሳብ ዘሰጋግር ንሱዳን ካብ ኣባልነቱ ክግልላ እንከሎ ኣሜሪካውን ነቲ ውሳኔ ደገፋ ሂባቱልያ ካብ ገዛ ህዝቡን ማሕበረሰብ ዓለምን ተቃውሞ ገጢሞ ዘሎ ወተሃደራዊ ባይቶ ሱዳን ካብ ግብፂ፣ ስዑድ ዓረብ፣ ሕቡራት ኢማራትን ኤርትራን ጥራይ ደገፍ ረኺቡ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ ህዝቢ ሱዳን አንጻርቲ ወተሃደራዊ ጉጅለ ዝቐንዐ ተቃውሞታትን ዝጀመሮ ስራሕ ደው ናይ ምባልን ትካላት ናይ ምዕጻውን ኣድማን ክቕጽሎ ምዃኑ ዝተፈላለዩ ወገናት ተሃገር አመልኪቶም። እቲ ወተሃደራዊ ጉጅለ ንማሕበራዊ መራኸቢታትን ኢንተርነትን ብምስንኻል ህዝቢ ከይሰምር ይሰርሕ እኳ እንተሎ ህዝቢ ሱዳን ፈጢሮ ብዘሎ ሓያል ውዳቤ እቲ ጉጅለ ስልጣኑ ናብ ሲቪላዊ መንግስቲ ክሳብ ዘሰጋግር ተቃውሞታቱ ክቕጽል ምዃኑ ይረጋገጽ። ኬንያ ምስ ሶማል ዘዋስና ዶባት ከም ዝዓጽወት ኣፍሊጣ እቲ ተዓጽዩ ዘሎ ዶባት ናብ ክልቲአን ሃገራት ዘዋስን ክልማይ ዝቐረበ ዞባ ላሚ እዩ። ኬንያ ምስ ሶማል ዘዋስና ዶባት ዝዓጽወትሉ ምኽንያት ምስቲ ኣብ ልዕሊ አልሸባብ እተካይዶ ስርሒታት ዝተሓሓዝ ናይ ጸጥታ ጉዳይ ምዃኑ እያ ትገልጽ። በዚ ኬንያ ወሲዳቶ ዘላ ስጉምቲ ምንቅስቓስ ካብን ናብን ኣብ ዶባት ዝነብሩ ዜጋታት ክልቲአን ሃገራት ይኹን ንግዲ ደው ኢሉሎ። መርበብ ሓበሬታ ዴይሊ ኔሽን ንኣዛዚ ፖሊስ ዞባ ላሙ ሙቻንጊ ኪዮይ ብምጥቃስ ኣብ ዘቕረቦ ዜና እቲ ዶባት ንፍሉይ ሓይልታት ጸጥታ እንተዘይኮይኑ ንኻልእ ዕጹ ከም ዘሎ ኣረጋጊጹ። ኬንያ ኣቐዲማውን ካብን ናብን ናይሮብን ሞቃዲሾን ዝካየድ ቀጥታዊ ናይ መጓዓዝያ በረራታት ደው ከም ዘበለት ይዝከር። ብዘይካዚ እቲ ሃገር ምስ ኬንያ ዘዋስና ዶባት ናይ ምሕጻር መስርሕ ተቐጽሎ ከም ዘላ ይፍለጥ። ብጉዳይ ዋንነት ሰፊሕ ክልማይን ጸጥታን ኣብ መንጎ ኬንያን ሶማልን ተፈጢሩ ዘሎ ምስሓብ ንምሽምጋል ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝወሰዶ ተበግሶ ከም ዘይተዓወተ ኣብ እዋኑ ተገሊጹ እዩ። ኣብ መንጎ ኤርትራን ኢትዮጵያን ጸንሐ ምትፍናን ድሕሪ ምህድኡ ዞባ ቀርኒ ኣፍሪቃ ሓድሽ ተስፋ ሰላም ክረኣየዩ ዝብል እምነት ብዙሓት እኳ እንተነበረ ኣብዚ እዋን እዚ ኣብ መንጎ ኬንያን ሶማልያን ከምኡ ድማ ኣብ ሱዳን ተፈጢሩ ዘሎ ኩነታት ነቲ ዞባ ናብቲ ንልዕሊ 60 ዓመታት ዝጸንሐሉ ርሱን ኩነታት ከይመልሶ ተሰጊኡሎ። ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙሎ። ፓሪስ ካብ ዝርከብ ቆም ስቱድዮና ምሳኻትኩም ጸናሕኩ ኣማንኤል ግርማየ ሰላም።